سلام سلام أملا علم تركبونا شانال تكتلتي كميك أنكم كل شيء نتبوني هنا رأيتو قبل بنا مسكنكو لو مدما هيزلكم زمزاهو تأناي أبركتو ناي كأي شغورتن ناي قو بربرنيو باركز كورتنا شانال تكتلتي كم تلمود كسام مداتا حبيركم يكس أنهو يقدمكم بزعبات أناي رابحة استفل علي عينة مقبي إنتك أملهم نقرات وترو مستنقريو قال بزوه ربحا زيهبو زمسلو أمو بتمرامرتي جن كأبوت أناوي ربحا كم زلوهم زنقرلو أينتات كمزي ديو دعا زيبلو أيكونون أبزيك النيات أزي أما هبراوي قزات بزعبا ربحا شكورتي زرزر أدناكي تأناوي ربحا شكورتي بزبل عرأستي تزرقيوك أنيو زرزير كازي ودع ربحاتات شكورتي إنهو بمرمر كم ستركبكا يقلت انتس نزي بهلو اميننا كنكتلو انتس شلل كنبل دما نتي صحف كمزي زلو اقرينا يلنا حيه تكتاتلو شغورتي املا عالم كبقول زخيل كاب عينتات احملتي ايو زبزه غزي تكشينو نمغبي دلو كخون انكلو بطريون يوسد ايو شغورتي افلما ام راباوي مبراقاوين كبابيتات ايديا ايو كبقول جميرو قس بقس دما نملا عالم اسفافيهو مزاغبتي تاريخ كم زنصرو شغورتي اب تشاينا كاب قدمي 5000 عامت قدمي لدته ክርስቶስ አትይዙ ይበቁል ነይሩ ጥንታውያን ግብጻውያን ነቲ አንኬላዊ ቅርጺ ቀጸላታት ናይ ሽጉርቲ ከም አርማ ዘለዓለማዊ ህይወት ገሮ ይወስድዎ ነይሩ በዚህ ድማ አብ ሽጉርቲ መቃብር ምስሬሳ ይቀብርዎ ነይሩ አብ ቀዳማይ ክፍለ ዘመን አብ ግሪክ ዝቅልቀሉ ዝነበሩ ፈላስፋታት ንሽጉርቲ ከም መድሃኒት ይጥቀሙሉ ከም ዝነበሩ ይንገር አብ አሜሪካ ተርኢ ሽጉርቲ በኤውሮፓውያን ሰፋሮ እዩ ተአታትዩ ሽጉርቲ ልዑል ትህዝቶ ሳልፈር ጽህጊ ቫይታሚን ሲ ቫይታሚን B6 አለው ፎሌት አይረን ካልሲየምን ፖታሲየምን ዘአመሰሉ ካለ ማዕዛዊ ትህዝቶ ዘሐቀፈ እዩ ሽጉርቲ ዛህልን ሰአልን ክከላከል ዝኽእል ማዕድን ማንጋኒዝ ከም ዘለዎን ይንገር ካብ ሓደ አካር ሽጉርቲ 28 ካሎሪን 7 ግራም ካርቦሃይድሬትን ክንረክብ ንኽእል ሽጉርቲ ከሽንካዶ ብጥርኦ ክትበልኦ ይበልጽ ሽጉርቲ ዋላ እንተ ተከሸነ ብዙ ካብ ማዕዛዊ ትህዝቶ ክጠፍእ ከም ዘይክእል እዮም ኪኢላታት ስነ ምግቢ ዘመልክቱ እንተጎነ ግን ጥረ ሽጉርቲ ልዑል ትህዝቶ ተፈጥሮአዊ ሳልፈር ከም ዘለዎ ይገልጹ ማዕበስቲ አፍልቢ የጉድል ማዕበስቲ አፍልቢ ምስ ዘጋጥመካ ዝተመትረ ሽጉርቲ ምስ ዘይቲ አውሌ ሓዊስካ አብ አፍልብካ ሸቢጥካ ብጨርቂ ሸፊንካዮ ምስ ተሃድር ዝበለጸ ፈውሲ እዩ ይብል አብ ህፃናት ዘጋጥም ቅርጸት ይፍውስ ሽጉርቲ መቲርካ ብማይ ውኡይ ጠጢቅካ ድህሪ ምዝሃል ብማንካ ሻሂ ምስ ዝወሰድ አብ እሸላት ዘጋጥም ቃንዛ ናይ ቅርጸት አብ ምህዳእ ይህግዝ ቃንዛ እዝንን ረስንን ይአሊ ሽጉርቲ አዲቅቅና ብምምታር አብ ቀጢን ካልሲ መሊእና ብምእሳር አብቲ ዘቀንዝወና ክፍሊ እዝኒ ሰጥ አቢልና ንእሰሮ ክሳብ ቃንዛ ዝግ ዝብለልና ደጋጊምና ክንገብሮ ይከአል አብ ደጋዊ ክፍሊ አካላትናን ዘጋጥም ፎክስ መጥባህቲ ይፍውስ ሽጉርቲ አህሊፉ ከርኢ ዝኽእል ረቂቅ መሸፈኒ ክፍሊ አለው እዚ አብ አካላትና ከጋጥም ዝኽእል ፎክስ መድመይቲ ደው ክብል ይኽእል ምክንያቱም ጸረ ረክሲ ጠባይ ስለዘለው ሰአል የህዊ ሓደ አካር ሽጉርቲ ናብ ክልተ መቂልካ ሽኮር ነስኒስካ ንስተወሰነ ሰዓታት ድህሪ ምጽናህ አብ መዓልቲ ክልተ ጊዜ ከከቲፍካ በመውሳድ ሰአል ንምፍዋስ ተጠቀሙሉ ውጽኢቱ አብ ዝሐፀረ መዓልትታት ክትረክቦ ኢኹም ረስኒ ይፍውስ ሓደ አካር ሽጉርቲ ብጸፊህ አቅጥንካ ምተሮ ብድህርዚ ከብዲ እግርኻ ክሳብ ውሽጢ አጻብዕትካ ዘይቲ አውሊዕ ልከዩ በቲ ዝተመተረ ሽጉርቲ ንስተወሰነ ደቃይቅ ሙሉእ ከብዲ እግርኻ ድረዞ ብድህርዚ ካብቲ ሽጉርቲ አብ እግርካ አጥቢቅካ ብካልሲ ሸፊንካዮ ሄደር
እቲ ሽጉርቲ ኣብ ኣካላትካ ንዝህሉ መርዛም ወይ ድማ ቶክሲን መፂኡ ኣውፂዎ ከም ዝሃድር ኣይትጠራጠር። ኣብ ከባቢካ ንዘሎ ኣየር የጽሪ። ዝተመቀለ ሽጉርቲ ኣብ ቢያቲ ብምግባር ኣብ ገዛ ምስ ተኣጽዎ ነቲ ገዛ ካብ ጎዳእቲ ባክቴርያን ቫይረስን ከም ዘጽሪ ትፈልጡ ዶ? ድቃስ ክትረክብ የክእል። ሽጉርቲ ኣብ ማኣናጡ ከሰአን ክፍጠሩ ንዝክእሉ ባክቴርያታት ብምጥፋእ ምህቃቅ ምግቢ ከተባብዕ ዝክእል ኬሚካላዊ ውህደት ኣለዎ። እዚ ኬሚካላዊ ውህደት ሃንጎልና ዕረፍቲ ንክረክብ ዝክእል ብምዃኑ ብቀሊሉ ድቃስ ክወስደና ይክእል። ኣፍ የጽሪ። ሽጉርቲ ናይ ሳልፈር ውህደት ዘለዎ ቲዮሳልፎኔት ዝተባሃለ ኬሚካል ኣለዎ። እዚ ኬሚካል እዚ ኣብ ኣስናና ንዝመሽመሹ ባክቴርያ ኣብ ምጥፋእ ልዑል ግደ ኣለዎ። ነዚ ጥቅሚ እዚ ንምርካብ ብጥርኡ ክንወስዶ ዝበለጸ እዩ። ካልእ ጥዕናዊ ረብሓ ሽጉርቲ ጥዕና ልቢ የመሃይሽ፣ ኣብ ደም ዝህሉ መጠን ሽኮር የጎድል፣ ምህቃቅ ምግቢ የህይል፣ ጥዕና የእጽምቲ የእቅብ፣ ካብ ቁጥዕን ነድርን ይከላኸል፣ ሕማም ናይ ምክልኻል አቅሚ አካላት የእቢ፣ ንስርዓተ እስትንፋስ አካላት የህይል፣ ንጥዕና ዓይኒ ይህልው ይብል። ከምዚ ክትከታተልዎ ዝጸናሕኩም ብዛዕባ ሽጉርቲ ደለዎ ጥዕናዊ በረከት ነዝታ ትመስል። ብምቅጻል ድማ ጥዕናዊ አበርክቶ ናይ ጉዕ በርበረ እንታይ ክገልጽ? ጥዕና ጉዕ በርበረ ምስ ወዲ ሰብ ዘበናት ካብ ዘቁጸሩ ካብ ዝውቱራት አህምልቲ ሓደ ጉዕ በርበረ እዩ። ቀጠልያ ናይ ገደና አህምልቲ ካብ ዝኾኑ ሓደን ቀንድን ጉዕ በርበረ ንጥዕና ጠቀምትን ሓገዝትን ንዝኾኑ መዓዛዊ ትህዝቶ ምግቢ ይርከቡ። ልክኡ ነቲ መሪር ባህሪኡ ጸሊኦም ወይ ድማ ምጽዋሩ ሲኡኖም ንጉዕ በርበረ ከም ምግቢ ዘይጥቀሙሉ ሰባት ክህሉ ግድን እዩ። እንተኾነ ግን በርበረ ብምዝውታር ነቲ ዝህቦ መወዳእታ ደይብሉ ጥቅምታት ፈሊጥካን ተረዲእካን ካብ ብዙሃት ተጓዳእትን ሓሴትን ሕማማት ምክልካል ይከኣል። ጉዕ በርበረ ካብ ዝህቦ ጥቅምታት ምስ እንዕዘብ ጽህጎ። ጉዕ በርበረ ብጽህጎ ዝሃብተመ ቀጠልያ ሓምሊ እዩ። ሓደ ሰብ ካብ ማኣዱ ጽህጓዊ ትህዝቶ ዘለዎ ምግብታት ምስ ዘዘውትር ሃያሎ ጥዕናዊ ረብሓታት ክረክብን ካብ ብዙሃት ሕማማት ክከላኸል ከም ዝክእል ተመራምርቲ ምክሮም የካፍሉ። ንኣብነት ጽህጎ ድርቀትን ይከላኸል። ድርቀት ብምክልካል ድማ ከም ኦሞሮዲዮ ወይ ድማ ጅርባዶ ምክልካል ይከኣል። ኣክል ታርፍ ጽህጎ ምምጋብ ብመጥቃዕቲ ልብን ሽኮርያን ከስዕብ ዝክእል ሓደጋ ምጉዳል እውን ይከኣል። ጽህጓዊ ምግቢ ምብላዕ ሚዛን ሰብነት የጉድል። ምክንያቱ ብጽህጎ ዝሃብተመ ምግቢ ምልማድ ማለት ከስዕብ ሙሉእ ዘሎ ኮይኑ ስለ ዝስማዓካ ተወሳኪ ምግቢ ክትወስድ ኣይትቀስብን። ስለዚ ጉዕ በርበረ ብምምጋብ ክረሻን ምእካብ ስብሂ ኣብ ሰብነትና ምክልካልን ምጉዳልን ከም ዝከኣል ኣብ ጉዕ በርበረ ምርምር ዘካየዱ ተመራመርቲ ምክሮም ይልግሱ። ቫይታሚን ሲን ኢን ሓደ ሰብ መዓልታዊ ካብ 75 ክሳብ 90 ሚሊግራም ቫይታሚን ሲ የድልዮ። ስለዚ መዓልታዊ ቫይታሚን ሲ ትህዝቶ ዘለዎ ምግብታት ሙሳድ ካብ ዝተፈላለዩ ረክስታት ከም ቆርበት፣ ኣስናን፣ ግርጻን ምክልካል ሰራውር ደም ብግቡእ ንክትሰርሑ ኣመና ሓጋዚ ዝኾነ ጥቅሚ ይህብ። ብተወሳኺ ኣብ ጉዕ በርበረ ዝርከብ ቫይታሚን ኢ ወሃዮታት ከይኣንውን ሃያል ስርዓት ምክልካል ሕማማት ኣብ ሰብነት ክህልው ስለ ዝህግዝ ምዙታሩ ዝለዓለ ጥዕናዊ ረብሓ ከም ዘለዎ ተመራመርቲ ስነ ምግቢ ወሲኮም ይህብሩ። ምንጪ ቫይታሚን ቢ6ን ማግኔዚየምን ህላወ ቫይታሚን ቢ6ን ማግኔዚየምን ኣብ ሰብነት ጠቃምነቱ በተደጋጋሚ ተገሊጹ እዩ። ብፍላይ ቫይታሚን ቢ6 ኣብ ምጉዳል ወጥሪ ኣብ ጊዜ ቅድመ ወርሃዊ ጽግያት ኣወታዊ ተራ ይጻወት። ብጀካዚ ማግኔዚየም ኣብ ምጉዳል መንፈሓትን ጸቅጢ ደምን ኣዝዩ ጠቃሚ ዝኾነ ረብሓ ከም ዝህብ፣ ቫይታሚን ቢ6 ድማ ኣብ ምውሃስ ጥዑይ ስርዓተ መትኒ ወሳኒ ተራ ካብ ዝጻወቱ ብኣታታት ሓደ ምዃኑ ይፍለጥ።
ጉድለት ሓፂን የመሃይሽ ጉዕ በርበረ ብፍላይ ቀይሕ ጉዕ በርበረ ካብ ጠቅላላ ትህዝትኡ ክሳብ 300 ሚእታዊት ዝበጽሕ ቫይታሚን ሲ ስለ ዘለዎ ብጉድለት ዋሃድ ደም ንዝሽገሩ ህሙማት ዝተኣዘዘሎም ከኒና ሓፂን ወይ ድማ አይረን ኣብ ከስአ ብግቡእ ተመጺኡ ኣብ ምትእርራይ ሂሞግሎቢን ሓጋዚ ተራ የበርክት። ካፕሲያሲን ኣብ ጉዕ በርበረ ዝርከብ ካፕሲያሲን ዝተሰየመ በኣታ መጠን ኮሌስትሮል ኣብ ደም ንክጎድል ኣብ ከስአ ቁስሊ ዘማእብሉ ባክቴርያ ከም ኤች ፓይሎሪ ኣብ ምቅታልን ምቅላስን ብዝለዓለ ይዋሳእ። ጉዕ በርበረ ህዱር ህማማት ኣብ ምጉዳል ዝለዓለ ተራ ይጻወት። ኣብ 2006 ኣብ ዝተገብረ ሓበሬታ ከም ዘነጽሮ ኩሎም ቀጠልያ ኣሕምልቲ ጸረ ምራተ ወይ ድማ ጸረ መርዛማ በኣታታት ኣለዎም። ምህላው ናይቶም ጠቀምቲ በኣታታት ነቶም ኣብ ዑደት ምስ ኣተው ዋህዮታት ናይ ምእናው ኣቅሚ ዘለዎም ጎዳእቲ ግዝኣት ብምቅላስ ካብ ህማማት ልብን መንሽሮን ይከላከሉ። ብጀካዚ ኣብ ጉዕ በርበረ ዝርከብ ዛንቲን ዝተባሃለ በኣታ ኣብ ምውሃስ ጡዑያት ኣእንቲ ተወሳኺ ረብሃ ስለ ዘለዎ ምስ ዕድመ ምድፋዕ ከምብእል ንዝኽእል ህማማት ኣእንቲ ምክልካል ከም ዝከኣል ስነ ፍልጠተኛታት ይህብሩ። ስለዚ ነዚ ብህሱርን ኣብ ዝኾነ ግዜ ብቀሊሉ ክንረክቦ ንኽእል ጉዕ በርበረ ተጠቀምቲ ኮይና ጥዕናና ነውህስ ይብል። ባርከስ ክቡራት ናይዚ ቻናል ተከተልተይ ንኣኹም ይጠቅም ኢለ ዝሓሰብኮ ቪድዮ እዩ እሞ እንድህር ፈቲኹሞ ድማ ንመቅረብትኩም ሼር ብምግባር ኣካፍልዎ። ከምኡውን ንቻናለይ ሓድሽ ዝኾንኩም ሰብስክራይብ ብምግባር ምልክት ደወል ብምጽዓን ኩልሻ ቪድዮ ኣፕሎድ ኣብ ዝገብረሉ ግዜ ናባኹም ቀልጢፉ ይበጽሕ። ናይ ሎሚ ቪድዮዬ ነዚ ይመስል። እምበኣርከስ ክቡራት ናይዚ ቻናል ተከተልተይ ካብ መጀመርያ ክሳብ መወዳእታ ምሳይ ሓቢርኩም ስለ ዝጸናሕኩም ካብ ልብ እንዳመስገንኩ ኣብ ቀጻሊ ቪድዮ ስካብ ንራኸብ ሰሰናዩ ይትምነልኩም። ብሩክ መዓልቲ።